سبورت ناترانيا ناب الدلوية أماني للأزهر كسكراكم أبي كردن بشكلتا اتزلع على درجة ودر وورلد اليوم أوش أحد عمد إسران شمونتن ناي وورلدو ودرات اللهم كابزوم إسران شمونتن دما إتوم سلسته بعبيتهم أبكن يسرعوا درجة جراند تور زلوهم نعسران حد معتا زقعزو جيرو دي إيطاليا زور فرنسان فولتا اسبانيا نيوم أبزوم ودرات كتعوت سيترف تساتافي مس التخون تراي أبدحر بايتخاز مسقب كبري عبيوم ኤርትራዊ ተቀዳዳማይ መርሃዊ ቅዱስ ኣብቲ ዝሓለፈ ሰንበት 29 ግንቦት ዝተዛዘመ ጂሮ ዲ ኢጣልያ 2016 ክሳተፍ ምቕናዩ ዝፍለጥ እዩ። ሓሙሽተ ሓቅታት ብዛዕባ መርሃዊ ቅዱስ ኣብ ጂሮ 2016 ቀዳማይ መርሃዊ ቅዱስ ቀዳማይ ኤርትራዊ ተቀዳዳማይ ኣብ ጂሮ ዲ ኢጣልያ ዝተሳተፈ ብምዃን ኣብ መዝገብቲ ታሪኻዊ ውድድር ክሰፍር በቂዑ እዩ። ጂሮ ዲ ኢጣልያ ኣብዚ ዓመት መበል 99 ዓመተ መሰናዶ እዩ ኣዳልዩ። ካልኣይ መርሃዊ ቅዱስ እቲ እንኮ ኤርትራዊ ተቀዳዳማይ ኣብ ሰለስቲኦም ናይ ግራንድ ቱር ውድድራት ዝተጓዓዘ ተቀዳዳማይ ኮይኑ ኣብ 2014 ኣብ ቮልታ እስጳኛ ኣብ 2015 ኣብ ዙር ፈረንሳ ሕጂ ኣብ 2016 ድማ ኣብ ጂሮ ዲ ኢጣልያ ተጓዒዙ ኣሎ ንሰለስቲኦም ድማ ብዘይ ምቁራጽ ይዛዚምዎም ብጠቕላላ ኣስታት 10,000 ኪሎ ሜትር ኣብ ሰለስቲኦም ናይ ግራንድ ቱር ውድድራት ተጓዒዙ ኣሎ ሳልሳይ ኣብ ቀዳማይ ሰሙን ንዘጋጠመ መውደቕቲ ተጻዊሩ ኣብ ጻዕዳ ማልያ ማለት ናይ መንእስያት ውድድር ሻድሻይ ተርታ ሒዙ ምውጽኡ ንመጻኢ ኣብ ውህሉል ግዜ ውድድር ኢድ ክህልዎ ዝኽእል ተቐዳዳማይ ምዃኑ ብዝሓዙ ደረጃ ክረጋገጽ ክኢሉ እዩ። ራብዓይ ዕላማ መርሃዊ ኣብዚ ዓመት ኣብ ክልተ ናይ ግራንድ ቱር ውድድራት ምስታፍ እዩ ነይሩ። እቲ ሓንቲ ሰጊሩ ኣሎ ንዙር ፈረንሳ ሰጊሩ ኣብ ቮልታ እስጳኛ ብምስታፍ ሕጂ እውን ኣብ ሓደ ዓመት ኣብ ክልተ ናይ ግራንድ ቱር ዝተሳተፈ ቀዳማይ ኤርትራዊ ናይ ምዃን ተኽእሎ ኣብ ቅድሚ ኣሎ። ሓምሻይ መርሃዊ ቅዱስ ወርሒ ጥሪ ካብ ዝተበገሰ ናይ ዝዓመተ ውድድር ኣብ 45 መዓልታት ዝወሰዱ ዝተፈላለዩ ዓበይቲ ውድድራት ተሳቲፉ 7,148.16 ኪሎ ሜትር ተጓዒዙ ኣሎ ብገምጋም 158.8 ኪሎ ሜትር ኣብ ሓደ ውድድር ማለት እዩ።